ሰላም ኣሕዋት፣ ኣብዛ ናይ ማይክሮሶፍት ወርድ እምበኣር ከመይ ጌርና ፕሪንት ንገብር ክንዕዘብ ኢና። ዝሰራሕናዮም ነገራት ብመንጽር ወረቐት ክንሪኦም እንድሕር ደሊና፣ ንኸምኡ ግን ማሽን ክትህልወና ኣለዋ ኣብ ጥቓና። ሕጂ እዚ ንኣብነት ዳይሬክትሊ ናብ ታምፕሌት ክንከይድ ኢና። ሓድሽ ናይ ኩላህና ካብ ዜሮ ክንብገስ ምእንቲ ኒው ንብል። ኣብ ታምፕሌት ሓንቲ ካብተን ኩለን ትብርሃና ርኢና ክሊክ ንገብር። ክሊክ ምስ ገበርና እዛ ገጽ ክትመጽእ እያ። ሽዑ ክሬት ንብላ። ክሬት ምስ በልናያ እዚ ገጽ እዚ ክመጻና እዩ። ከም ትሪእዎ ዘለኹም ሌትስ ክሬት። ነዚ ሕጂ እንድሕር ደኣ ንኣብነት ፕሪንት ክንብሎ ደሊና፣ ኤዲት ክንገብር ንኽእል ኢና ከም ድላይና። ግን ንሎሚ ናና ኣርእስትና ፕሪንት ስለ ዝኾነ ፕሪንት ክንገብር እንድሕር ደኣ ደሊና ናብ ፋይል ንመጽእ። ድሕሪ ፋይል ናብ ፕሪንት ንኸይድ። ኣብ ፕሪንት ዝተወሰነ ክፋላት ኣለና። እታ ገጽ ኣብዚ ንሪኣ ኣለና ከም ትሪእዎ ኣለኹም ኣብዚ ቅድሜና ማለት እዩ። ሽዱሽተ ገጽ ኣለዋ። ናብ ነፍሲ ወከፍ ገጽ ክንከይድ እንድሕር ደሊና ገጽ 2፣ ገጽ 3፣ ገጽ 4 ኣብዚ መጺና ክንምለስ ተደሊና ከዓ ናብዚኣ ገጽ 3፣ ገጽ 2፣ ገጽ 1 ኤክሰተራ ክንብል ንኽእል። እንተደሊና ከዓ ዳይሬክት ገጽ ባዕልና ክንባ ንኽእል ኢና፣ ገጽ 3። ንምንታይ እስከ ከምዚ ንገብር ኣለና? ምኽንያቱ ኣብዚ ናይ ሲቲን ኦል ፓጅ ዝብል ዘሎ ዝተፈላለየ ኣማራጺ ኣለና። ፕሪንት ኩረንት ፓጅ ዝብል ዘሎ እታ ህልውቲ ገጽ፣ ንኣብነት እታ ገጽ 3 ንኣብነት ኣብዚ ሽዑ እንድሕር ደኣ ኣስጊርናያ ንኣብነት ኣብዚ መጺና ገጽ 4፣ ሽዑ ንገጽ 4 በይና ፈሊና ፕሪንት ክንብላ ንኽእል ኢና። እንተደሊና እውን ፕሪንት ኩለን ተን ገጻት እንተደሊና ማለት እዩ። ወይ ድማ ሰሌክሽን ዝገበርናዮ ገጽ ኤክሰተራ ኤክሰተራ ማለት እዩ። እንተደሊና ከዓኒ ካብኡ ናብኡ ካብ ገጽ 1 ክሳብ ገጽ 3 ዝብል ዘሎ ወይ ድማ ካብ ገጽ 2 ክሳብ ገጽ 3 ዝብል ዘሎ ፕሪንት ክንገብር ንኽእል ኢና ብከምዚ እንዳ ሓበርና ማለት እዩ። ኦኬ፣ ኣብዚ ኸ እንታይ እስከ እታ ፕሪንት ክንብል ምስ ወዳእና ኣብዚ ኢና ፕሪንት ክንብላ። ግን ቅድሚ ዝኣገረስ ዝኾነ ኮንፊገሬሽን ስለ ዘለና ናብኡ ክንከይድና። ኣብዚ ሕጂ ኮፒ ድብል ዘሎ ክንደይ ግዜ ኢና ኮፒ ክንብላ ክንደሊና ድና ነታ ፕሪንት? ክልተ ሰለስተ ግዜ። ሃራይ ነልዕላ። ሰለስተ ግዜ እንድሕር ደኣ ኮፒ ክንብል ደሊና፣ ፕሪንት ክንብል ደሊና ማለት እዩ። ተደሊና ከዓ ወኣቲና ክንጽሕፍ ንኽእል ኢና፣ ንኣብነት 12 ግዜ ኤክሰተራ ኤክሰተራ ማለት እዩ። ንሎሚ ግን ክልተ ግዜ እኹል እዩ። ቀጺልና እንታይ ክንርኢ ኢና? እታ ናህና ማሽን እታ ፕሪንት ኣበይ ከም ደላ ክንሪኣ ንኽእል ኢና። ኣብዚ መሪጽና እታ ንዓና ትመስል እዛ ናተይ ሕጂ M277 ትብል ደላ ንሳ እያ። ክሊክ ገይረ ንዓ መሪጸ ኣለኹ ማለት እዩ። ቀጺለ እንታይ እስኪ ፕሪንት ዋን ሳይድ ዝብል ዘሎ ድሕሪ ደኣ ደሊና ብክልተ ገጹ ነቲ ዘለና ጽሕፍቶ ንኣብነት ገጽ 1ን ገጽ 2ንስ ኣብ ሓንቲ ፊልዮ ፕሪንት ክንብላ ንኽእል ኢና ማለት ብቕድሚትን ብድሕሪቱ ባክግራውንድ ብክልቲኡ ፕሪንትስ ክንብል ንኽእል ኢና። ኣውጣእቲና ሽዑ ኩሉ ኣለና። ፕሪንት ቦዝ ኦን ሳይድ፣ ፕሪንት ቦዝ ሳይድስ፣ ማኑዋሊ ፕሪንት ሳይድስ ሓደ ብሓደ ባዕልና ክንፍትኖም ተደሊና። ኮሌክት ከዓኒ ንብምልኦም ነቶም ገጻትና ሽዱሽተ እዮም ኣብ ሓንቲ ገጽ ኣብ ሓንቲ ወረቐት ፕሪንት ክንብሎም ተደሊና። ግን እዚ ካብ ናብ እንዳድቀቐ ስለ ደምጾም ተመራጺ ኣይኮነን። ኦኬ፣ እዚ ፖርትሬ ኦሪንቴሽን ዝብል ዘሎ የዕብዮን የንእሶን። ንኣብነት እዛ ዘላትና ቅርጺ ፖርትሬ ኦሪንቴሽን እንተኾይና ላንድስኬፕ ኦሪንቴሽን ከዓ ከም ትሪእዎ ኣለኹም ንጋድም ይገብሮ ማለት እዩ። ሕጂ ንሕና ናብ ፖርትሬ ጥራይ ክንደርፍ ኢና። ሽዑ ቀጺልና እንታይ ኣለና እስኪ? ኣብዚ እቲ ዝተፈላለየ ዓይነት ዓቐን ወይ ድማ ሳይዝ ናይ ሓንቲ ገጽ ኣሎ ናይ ወረቐት። እዚ መዓልታዊ ህይወትና ንጥቀመሉ መብዛሕትኡ ግዜ እዚ A4 ዝብል ዘሎ እዩ። A5 ፍርቂ ናይ A4 እዩ፣ ንእሽ ዝበለ ኤክሰተራ ኤክሰተራ። ፓነር ሕጂ ንባዕሉ A3 ወይ ናይ A2 እዩ። A1 A0 ከዓኒ እቲ ዓቢ ናይ መርዓ ንጥቀመሉ ለምሽ ማርት ዝዓበየ ንሱ እዩ። ካብ A1 ኤክሰተራ ንሶም ኣብኡ ክንመርጽ ንኽእል ኢና። ቀጺልና እቲ ኮስቲማይዝ ማርጅን ዝብል ዘሎ ማርጅን እንታይ ማለት እዩ? ከም ትሪእዎ ኣለኹም እታ ማእከል ደላ እንድሕር ደኣ ናህና ጽሑፍ እንተኾይኑ ወይ ናህና ትሕዝቶ እቲ ጎና ደሎ ከዓ እቲ ማርጅን ጎኒ ናጻ ደሎ ጽሕፈት ዘይኣተዎ ማርጅን ማለት እዩ። ክንተ ኣብዚ ክንሪኦ እንተኾይና ዝበዚ ጎኒ ዘሎ ብላዕለዋይ ማርጅን ኣለና፣ ብየማን ጸጋም ብታሕቲ ማርጅን ኣለና። ድሕሪ ክንቀያየሮ ፈቲና ንኣብነት ከም ትሪእዎ ኣለኹም ማርጅን ይህብ። ሕጂ ንሕና እታ ላዕለወይቲ ጥራይ ክንመርጽ ኢና። ኦኬ፣ ፓጅ ፐር ሳይድ ከዓ ንሱ ከዓኒ ኣብ ሓንቲ ገጽ ክንደይ ግዜ ክነቕምጥ ከም ንኽእል። ንኣብነት ኣብ ሓንቲ ሓንቲ ገጽ ኣላ፣ ኣብ ሓንቲ ክልተ ገጽ ኣሎ፣ ኣብ ሓንቲ ገጽ ክልተ ገጽ። ባይ ዘ ወይ እዚ ክንሪኦ ንኽእል ኢና እንድሕር ደኣ ደሊናዮ። ንኣብነት ኣብ ሓንቲ ከዓ ኣርባዕተ ገጽ ኣሎ፣ ሽዱሽተ ገጽ ኤክሰተራ። ኣብዚ ንሕና ሕጂ ኣብ ሓንቲ ክልተ ገጽ እንድሕር ደኣ ሂብናያ ኣብ ሓንቲ ክልተ ገጽ ፕሪንት ክትብለልና እያ። ንሕና ግን ኣብ ሓንቲ ሓንቲ ገጽ እያ ተድልየና። ኦኬ፣ ኤክሰተራ ኤክሰተራ ኣለና። እዚ እቲ ናይ ፕሪንት ሓንሳብ ምስ ወዳእና ፕሪንት ንብላ። ፕሪንት ክትገብር ትኽእል እያ። እንተደሊና ከዓ ብሓፂር ኣገባብ ንኣብነት ኣብ ሌይኣውት ንመፅእ። ኣብ ሌይኣውት ድሕሪ ደኣ ንኩሉ ሰሌክሽን ጌርናዮ፣ ኩሉ እቲ ክንሪኦ ፀናሕና ማርጂን፣ ኦሪንቴሽን፣ ሳይዝ፣ ላይን ናምበርስ፣ እዚ ላይን ናምበር ክነብሎ ንኽእል ኢና፣ ናምበር ክነጥፈሉ ንኽእል ኢና ነቲ ናና ገፃት ኤክሰተራ ኤክሰተራ ኩሉ ክነብሎ ንኽእል ኢና። ትብቲ ዝረኣናዮስ ኣብዚ እውን ክንረኽቦ ንኽእል ኢና ኣብዛ ናይ ሌይኣውት ትብል ደላ። ቀንዲ ከዓ ካብኡ ሓሊፈ እንታይ እስካ ንርኢ ደልየ ኣለኹ። ንኣብነት ሰሌክሽን ንገብር፣ ኮንትሮል A፣ ሽዑ ኮንትሮል P እንድሕር ደኣ ጌርና ዳይሬክትሊ ናብቲ ዝነበርናዮ ትመፅእ። ናብቲ ናይ ፕሪንት ማለት እዩ። ንሱ ግን ዋላ ብዘይ ሰሌክሽን ክትወስደና ትኽእል እያ። ኮንትሮል P እንድሕር ደኣ ጌርና ዳይሬክት ትወስደና እያ ፕሪንት፣ ናብቲ ናይ ፕሪንት። እንድሕር ደኣ ሰሌክሽን ንገብር ሃሊና ግን እቲ ዘድልየና ቦታ ማለት እዩ። እቲ ዘድልየና ቦታ ጥራይ ሰሌክሽን ብምግባር ንዑ ፕሪንት ክንገብሮ ንኽእል ኢና።